ሰላም ሰላም፣ እዛ ትሪእዋ ዘለኹም ቪድዮ ብዛዕባ ኖታ ናይ ሙዚቃ ዝምልከት ኣርእስቲ ዝሓዘት እያ። ኖታ ማለት ፊደላት ናይ ሙዚቃ ማለት እዮም። ከምቲ በ፣ ቡ፣ ቢ፣ ባ፣ ቤ፣ ብ፣ ቦ ዘለውና፣ ትግርኛ ክንጽሕፍ እንተኾይና ABCD ዘለና፣ እንግሊሽ ክንጽሕፍ እንከለና ኣሊፍ ባእታ ዘለና፣ ዓረብ ክንጽሕፍ እንከለና ከምኡ ድማ ሙዚቃ ፊደላት ኣለዎም ክጽሓፍ እንተኾይኑ ማለት እዩ። ኦኬ፣ ከምቲ ናይ ቁጽሪ ጥራዝ ዘድልየና ቁጽሪ ክንጽሕፍ እንከለና፣ ናይ ትግርኛ ከኣ ዘድልየና ትግርኛ ክንጽሕፍ እንከለና፣ ከምኡ ድማ ፊደላት ናይ ሙዚቃ ዝጸሓፈሉ ስታፍ ተባሂሉ ይጽዋዕ። እንታይ ይበሃል? ስታፍ። ኦኬ፣ ስታፍ ብሓሙሽተ መስመራትን ኣርባዕተ ክፍቲ ቦታን ዝቖመ እዩ። Five lines and four spaces። ቁጽሪ 1 ቀዳማይ መስመር በዚ ታሕቲ ንቆጽር። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ኦኬ፣ first line, second line, third, fourth and fifth። ኦኬ፣ ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ መስመር። እቲ ስፔስስ ዝብሎ ዘለኹ ድማ፣ እቶም ክፍቲ ቦታታት ድማ ቀዳማይ ስፔስ፣ ካልኣይ ስፔስ፣ ሳልሳይ ስፔስ፣ ራብዓይ ስፔስ። ከምዚ እናበልና ንቆጽር ማለት እዩ። ኣብዚ እዩ ዝጸሓፍ ሙዚቃ። እዚ ፊደላት ናይ ሙዚቃ ዝጸሓፈሉ ንሓደ ስታፍ ወይ ድማ ንክልተ ስቴቭስ ኢልና ክንጽውዖ ይከኣል። ኣብ ናይ ፒያኖ ኔሩ ተዝኸውን ክልቲኡ ስለ ዝጥቀመሉ፣ እዚ ናይ treble clef and bass clef, G clef and F and bass clef ዝበሃል ማለት እዩ። ክልቲኡ ብሓንሳብ ክንጥቀመሉ ከለና ንክልቲኡ ስቴቭስ ኢልና ክንጽውዖ ንኽእል ኢና፣ ወይ ኣልግብ ኣቢልና ብሓደ ግራንድ ስታፍ ኢልና ክንጽውዖ ይከኣል እዩ። ግራንድ ማለት ዓቢ ማለት እዩ። ኦኬ፣ ከምዚ ግራንድ ፒያኖ፣ ዓባይ ፒያኖ ንብሎ ማለት እዩ። ከም መዘኻኸሪ ክንጥቀመሉ ንኽእል ኣስማት ናይዞም ፊደላት ናይ ሙዚቃ ከምዚ ክንጥቀም ንኽእል ኢና። እዛ ቀዳመይቲ ስፔስ ዘላ፣ ቀዳመይቲ ኣብዚ ታሕቲ F ትበሃል። በዚ ኣሮ ገይረ መሊሰላ ዘለኹ ሓቀይ F። ድሕሪ ቀዳማይ ስፔስ ኢለ ካልኣይ ስፔስ ክኸይድ እንከለኹ ድማ A ኢለ ኣለኹ። ኦኬ፣ እዚ ኣሮ። ሳልሳይ ስፔስ C፣ ሳልሳይ ክፍቲ ቦታ ማለት እዩ። ራብዓይ ድማ E። ኣኽቢበለን ኣለኹ፣ ትሪእዎ እንተለኹም እንታይ ይመጽእ ኣሎ? F A C E። ቀዳማይ ስፔስ፣ ካልኣይ ስፔስ፣ ሳልሳይ፣ ራብዓይ። እንታይ ዝብል መዘኻኸሪ ክንፈጥር ንኽእል ኢና ኣብዚ? ፌስ፣ ፌስ፣ ገጽ ብእንግሊሽ። እዛ ፌስ ትበሃል ቃል ናይ እንግሊሽ ገጽ ብትግርኛ ማለት እዩ። መዘኻኸሪ ክንጥቀመላ ንኽእል ኢና። ነዚአን ሲ ቀዳማይ ስፔስ፣ ካልኣይ ስፔስ፣ ሳልሳይ፣ ራብዓይ ስፔስ፣ ፌስ መጽእ ኣሎ ተልጊብና ከም ሓደ ቃል FACE። ልክዕ ናይ ላይንስ እንተሓሲብና ድማ ናይቶም ሓሙሽተ መስመራት፣ E ኣብዚ ቀዳማይ ላይን ሓቀይ፣ ድሕሪኡ ካልኣይ ላይን G፣ ሳልሳይ B፣ ራብዓይ ላይን D፣ ሓምሻይ ላይን F ኣለና። እንታይ ይኾኑ? E G B D F። ኦኬ፣ ነዚአን ድማ እንታይ መዘኻኸሪ ዝብል ክንጥቀም ንኽእል ኢና ከም መዘኻኸሪ፣ every good boy does fine። ኦኬ፣ every good boy does fine ዝብል መዘኻኸሪ ናይ እንግሊሽ ከምዚ ክንጥቀም ንኽእል ኢና ማለት እዩ። ኦኬ፣ እዚ ናይ ጊታር እዩ። ኣብታ ናይ ፒያኖ ኔሩ ተዝኸውን ድማ ልክዕ ኣብቲ ናይ ቤዝ ክንጥቀም እንከለና ናይ ጸጋማይ ኢድና ማለት እዩ፣ መዘኻኸሪ ክንፈጥር ይከኣል እዩ። እዚ ቀዳማይ ስፔስ፣ ቀዳማይ ክፍቲ ቦታ ኣብ ፒያኖ ኣብኡ ዝርከብ ፊደል ኖታ ናይ ሙዚቃ A ተባሂሉ ይጽዋዕ። ኦኬ፣ ብድሕሪኡ ኣሮ ገይረሉ ዘለኹ ካልኣይ ስፔስ፣ ካልኣይ ክፍቲ ቦታ C፣ ሳልሳይ ክፍቲ ቦታ E፣ ኣብ ራብዓይ ክፍቲ ቦታ ዝጸሓፍ ኖታ ድማ G ተባሂሉ ይጽዋዕ። A C E G። እንታይ ዝብል መዘኻኸሪ ክንፈጥር ይከኣል? All cows eat grass። All cows eat grass። ኦኬ፣ ዝብል መዘኻኸሪ ቃል ናይ እንግሊሽ ክፍጠር ይከኣል እዩ። ልክዕ ኣብቲ ናይ ላይንስ ከዓ G፣ እዚ ቀዳማይ ላይን G፣ ካልኣይ ላይን ድማ B፣ ሳልሳይ D፣ ራብዓይ F፣ ሓምሻይ ድማ A ይኾን ኣሎ ሓቀይ። እዚ G B D F A ዘሎ እንታይ ንብል መዘኻኸሪ ክስራሕ ከኣል ኣብዚ? Good boys do fine always ዝብል ናይ እንግሊሽ መዘኻኸሪ ክንፈጥር ይከኣል ማለት እዩ። ያ፣ ኣብቲ ናይ ጊታር ድማ እዚኣ ጥራይ G ክለፍ ጥራይ ስለ ንጥቀመላ ከምቲ ዝበልኩኹም ጌርና መዘኻኸሪ ክፍጠር ይከኣል እዩ። ኦልራይት፣ ስለምንታይ እዩ G ክለፍ ተባሂሉ እዚ ወይ ስለምንታይ እዚ ኸዓ F ክለፍ ተባሂሉ ንዝብል ክንስእላ እንከለና ነዛ ምልክት እዚኣ፣ ነዛ G ክለፍ፣ ካብዛ G ትበሃል እዚኣ ኣበይ ኣላ? እዛ ካልኣይቲ ላይን፣ እዛ ካልኣይቲ ላይን ኣብዚ ትሪእዋ ዘለኹም G፣ ቀዳማይ ላይን፣ ካልኣይ ላይን፣ ካብዚኣ G ትበሃል፣ ካብኣ ኢና ኑቕጣ፣ ሓደ ፖይንት ከምዚኣ ጌርና ኑቕጣ እሞ ንስእል፣ ካብኣ ኢና ጀሚርና እንታይ ንገብር? እናኹለልና ንስእላ ማለት እዩ። ትሪእዋ ኣለኹም ኣብዚኣ ሓንቲ ኣይትረኣየኩም ትኸውን ትህሉ፣ ግን ነጥቢ ኣላ ኣብዚኣ፣ ከባብ ኣላ ኣብዛ ላይን እዚኣ፣ መበገሲት ናትና ስታርቲንግ ፖይንት እያ። ካብኣ ስለ ትብገስ ስለ ዘላ እያ G ክለፍ ትበሃል ማለት እዩ። እዚኣ ድማ F ክለፍ ትበሃል፣ ምኽንያቱ ቀዳማይ፣ ካልኣይ፣ ሳልሳይ፣ ራብዓይ ኣብ ናይ ፒያኖ፣ እዚ ራብዓይ ላይን ኣብ ፒያኖ F እዩ ዝበሃል። ስለዚ ካብኣ ስለ ትብገስ ዘላ፣ ኣብኣ ነጥቢ ሰሪሓ ካብኣ ስለ ትሰኣል ዘላ እዛ ምልክት እዚኣ F ክለፍ ትበሃል ማለት እዩ። ኦኬ፣ ንምንታይ እዩ ኸ እቲ ካልኣይ ሽሙ ናይዚ G ክለፍ ትረብል ዝበሃል ዘሎ? ንምንታይ ናይዚ F ክለፍ ካልኣይ ሽሙ ቤዝ ዝበሃል ዘሎ እንተኢልና፣ ቤዝ ምኽንያቱ ኣብ ፒያኖ ጸጋማይ ኢድና ኩሉ ግዜ እቲ ረጒድ ክፋል ናይ ፒያኖ ስለ ንጥቀመሉ መብዛሕትኡ ግዜ ማለት እዩ፣ ቤዝ ዝበሃል ማለት እዩ። ነቲ ረጒድ ክፋል ናይ ፒያኖ ስለ ዘመልክት ቤዝ ዝበሃል። እዚኣ ቤዝ ክለፍ ከም ካልኣይ ሽማ ኣብ ርእሲ እቲ F ክለፍ ሽማ ማለት እዩ። ናይዚኣ G ክለፍ ከዓ ትረብል ክለፍ፣ ቀጢን ዝኾነ ድምፂ ኣብ ፒያኖ ማለት እዩ። ንዑ ስለ ዝውክል ክኸውን ይኽእል እዩ። ኦልራይት። ኦኬ፣ ናብዞም ፊደላት ናይ ሙዚቃ ክመጽእ እየ። ኣብ ሙዚቃ ሓፈሻዊ ሸውዓተ ፊደላት ኣለውና። ካልኦት ኣለዉ ክጠቕሶም እየ ንሕጂ፣ ግን ነቶም ሸውዓተ እሞ ንሓዝ። ሸውዓተ ፊደላት መሰረታውያን ዝኾኑ ኣለውና። እሳቶም ከዓ ዶ፣ ሮ፣ ሚ፣ ፋ፣ ሶ፣ ላ፣ ቲ ወይ ድማ ዶ፣ ረ፣ ሚ፣ ፋ፣ ሶ፣ ላ፣ ሲ ተባሂሎም ይፅውዑ ብጥልያን። ኦኬ፣ ብእንግሊሽ እቲ ዶ ዝኸውን ዘሎ እቲ C ማለት እዩ። ኦኬ፣ C ዶ ይኸውን ኣሎ። C D E F G A B ኢልና ንቆፅር ማለት እዩ፣ ንጠቕሶም ማለት እዩ። ስለዚ C D E F G A B፣ እዞም ሸውዓተ እዚኦም C D E F G A B ምስ በልና ናበይ ንምለስ? ናብ C ንምለስ። ኩሎም ክንዲ ይኾን ኣለዎ ምስ ክንምለስ እንከለና C D E F G A B C ሸሞንተ ይኸውን ኣሎ ማለት እዩ። ኦክታቭ ተባሂሉ ወይ ኦክቴቭ ተባሂሉ ይፅዋዕ ማለት እዩ። እዞም ሸሞንተ ፊደላት ምስቲ ሻምናይ ሓዊስካ ክትምለስ እንከለኻ ወይ ክትወፅእ እንከለኻ ንላዕሊ ንቕድሚት ገፅካ ክጠቕሶ እየ ፅቡቕ ገይረ። ሓፈሻዊ ግን ሕጂ ክትርድኡ ንፈትኑ። ኦኬ፣ ኦልራይት። ኣብ መንጎ ካልእ፣ ብጀካ እዞም ሸውዓተ ዝበልክዎም ማለት እዩ። እዞም ሸውዓተ እዚኦም ክብል ከለኹ ሻምናይ ምስ ከድና ብድሕሪኡ ከምኡ እናበለ ይቕፅል እዩ። ፈርስት ኦክታቭ፣ ሰከንድ ኦክታቭ እናበለ፣ ቀዳማይ ኦክታቭ፣ ካልኣይ ኦክታቭ፣ ሳልሳይ ኦክታቭ እናበለ ይደጋገሙ እዮም። ኦኬ፣ እዞም ሸውዓተ ጥራይ ኣይኮኑን። ልክዕ እናረጎደ ካብ ረጒድ ጀሚርካ እናቐጠንካ እናቐጠንካ ትኸይድ፣ ወይ ካብ ቀጢን እናረጎድካ፣ ንሳቶም እዮም ግን እቶም ዝደጋገሙ ማለት እዩ። ተረዲእኩምኒ? ብርግጽ ኣብ መንጎ እዞም ሸውዓተ እዚኦም ካልኦት ኣለዉ። ብፍርቂ ክትውስኽ እንከለኻ፣ ብፍርቂ ክትጎድል እንከለኻ፣ ንኣብነት ኣብ መንጎ ሲን ዲን፣ ኣብ መንጎ ዶን ረን ሓደ ካልእ ዝኾነ ድምፂ ወይ ድማ ቶን ኣለና። ኦኬ፣ መንጎ ሲን ዲን C ሻርፕ ተባሂሉ ይፅዋዕ ወይ ድማ D ፍላት ተባሂሉ ይፅዋዕ። ኦኬ፣ ብፍርቂ ክትውስኽ እንከለኻ ካብቲ C ወይ ድማ ካብቲ D ብፍርቂ ክትጎድል እንከለኻ፣ C ኢልካ C ሻርፕ ብፍርቂ ክትውስኽ ከለኻ C ሻርፕ ንብሎ ማለት እዩ። D ኢልካ ድማ ካብ D ንድሕሪት ክትምለስ እንከለኻ D ፍላት ንብሎ፣ ብፍርቂ ትጎድል ማለት እዩ። ብዛዕባ ጽቡቕ ገይረ ክገልጽ እየ። ሕጂ ሓፈሻዊ መብርሂ ጥራይ እየ ዝህበኩም ዘለኹ። ስለዚ እቶም ኣብ መንጎ ዘለዉ እንተቆጺርናዮም ልዕሊ ሸውዓተ እዮም ክመጹ ማለት እዩ። ኦልራይት፣ ልዕሊ ሸውዓተ እዮም ክመጹ። ስለዚ ኩሎም ቃናታት፣ ኩሎም ቶንስ እንተቆጺርናዮም፣ ብምልኦም እቶም ኣብ መንጎ ዘለዉ ሻርፕስ ኤንድ ፍላትስ፣ ሰሚቶንስ ዝበሃሉ ሻርፕስ ኤንድ ፍላትስ፣ ኩሎም ሓዋዊስና ምስቶም ቀንዲ ሸውዓተ ዘለዉ ማለት እዩ፣ ተደሚርናዮ 12 ይመጽእ ብዘይ ኦክቴቭ። ምስቲ ኦክቴቭ፣ ምስቲ ሻምናይ ኦክታቭ ማለት እዩ፣ እንተደሚርና ድማ 13 ቃናታት ኣለውና ብድምር ማለት እዩ። ቶንስ ሸውዓተ፣ ከምኡ ድማ እቶም ዝተረፉ ሰሚቶንስ ደሚርና 13 ንረክብ ምስ ኦክቴቭ። ኦኬ፣ ምስቲ ሻምናይ። እዚኦም ሽዑ እዞም 13 ዝብለኩም ዘለኹ ወይ እዞም 12 ብዘይ ኦክቴቭ ይደጋገሙ፣ እናቆጠኑ እናቆጠኑ ይኸዱ። ካብ ረጒድ ተጀሚርካ፣ ካብ ቀጢን ተጀሚርካ ድማ እናረጎድካ እናረጎድካ ትመጽእ ማለት እዩ። ምርጓድ ማለት ንታሕቲ ክትወርድ እንከለኻ እዩ። ምቕጣን ማለት ንላዕሊ ክትድይብ እንከለኻ ማለት እዩ። ኣብ ኖታ ንላዕሊ ትድይብ ኣብዚ ትቐጥን፣ ንታሕቲ ትወርድ ድማ እቲ ድምፂ ይረጉድ ማለት እዩ። እዚ ይመስል ኣብቲ ናይ ምዕራባዊ ማለት እዩ፣ ኣብቲ ናይ ምዕራባውያን ሙዚቃ። እዚ ከማን ኣብቲ ናይ ምዕራባዊ እየ ዝሓስብ ዘለኹ፣ ኣብቲ ናይ ዌስተርን ሚውዚክ ደኣ እምበር፣ ኣብ ናይ ዓረብ እንተመፂና፣ ብፍላይ ኣብቲ ናይ ባህላዊ ናይ ዓረብ ሙዚቃ፣ ናይ ቱርኪ ካልእ ማለት፣ ኣብቲ ናይ ቀደም መሳርሒ ዑድ ዝህረም ማለት እዩ፣ እንተመፂና ካልኦት ኣለዉ፣ ማይክሮቶንስ ዝበሃሉ ማለት እዩ። ብፒያኖ ማለተይስ ክህረም ዘይክእል፣ ብኮምፒውተር ተሓጊዝካ ሚዲ ኪቦርድ ጌርካ ግን ክህረም ይከኣል። ኦኬ፣ ማይክሮቶንስ ዝበሃሉ ኣለዉ። እዚ ፍርቂ ፍላት ፍርቂ ሻርፕ ማለት እዩ። ካብ ፒያኖ ወፃኢ ወይ ድማ ካብዞም ዘመናዊ መሳርሒ ሙዚቃ ውፅእ ዝበለ ዓይነት ካልእ ኣሎ። እሶም ተሓሲብና ኸዓ 24 ዝኾነ ድምፅታት ክንፈጥር ንኽእል ማለት እዩ፣ ልዕሊኡ እውን። ንሕጂ ግን ኣብቶም ቤዚክ ዝኾነ ኢና ነተኩር። ኣይ ሆፕ ትርድኡኒ ትህልዉ። ካልኦት ተወሳኽቲ መስመራት በዚ ላዕሊ በዚ ታሕቲ ክንውስኽ ንኽእል ኢና። ከምዞም ኣብዚ ትሪእዎ ዘለኹም መስመር መስመር፣ እዚ መስመር እዚ ወሲኸ ዘለኹ ካብዞም ሓሙሽተ መስመራት ወፃኢ፣ እዚ ክጠቕሶ እየ፣ ሌጀር ላይንስ ተባሂሉ ይፅዋዕ ማለት እዩ። ሌጀር ላይንስ ወይ ሄልፒንግ ላይንስ ተባሂሎም ይፅውዑ፣ ተወሰኽቲ መስመራት ማለት እዩ። ተወሳኺ ኖታ ክትፅሕፍ እንከለኻ ካብዚኦም ወፃኢ ማለት እዩ። ሓፈሻዊ መብርሂ ሂበኩም ኣለኹ። ናብቲ ቀንዲ ርእስተይ እናመፃኹ ክኸይድ እየ ማለት እዩ። ኣሃ፣ ኦኬ። ሕጂ ንምፃእ፣ እዛ ትሪእዋ ዘለኹም ሰለስተ መስመር ኣላ። ሓራይ? ሰለስተ፣ ሓደ፣ ክልተ፣ ሰለስተ። ካብዞም ሓሙሽተ ወፃኢ ሰለስተ መስመር ኣሎ። ኣብ ትሕቲ እዛ ሰለስተ መስመር ድማ ኣብ ትሕቲኣ ከባብ ገይረ ኣለኹ። ኦኬ፣ እዛ ኖታ እዚኣ፣ እዛ ፊደል እዚኣ ኢ ተባሂላ ትፅዋዕ። እዚ ክትሽምድዶ ጥራይ ዘለካ። ኦኬ፣ ሰለስተ መስመር ኣሎ። ኣበይ? ኣብ ትሕቲ ናይዚ ቀንዲ ስታፍ ተባሂሉ ዝፅዋዕ ዘሎ፣ ኣብ ትሕቲ እዛ ሓሙሽተ ላይንስ ሰለስተ መስመር ጌርካ ኣብ ትሕቲኣ ሓንቲ ፊደል ክትገብር እንከለኻ፣ ኖት ኣብዛ ላይን እዚኣ ኣብ ትሕቲ እዛ ሳልሰይቲ፣ ኣብ ዋን ቱ ስሪ ወይ ዋን ቱ ስሪ እንተ ተሓሲብካ ማለት እዩ፣ ኣብዛ ታሕቲ እዚኣ ትሰኣል ከተቐምጣ ከለኻ እዛ ፊደል እዚኣ ኢ ተባሂላ ትፅዋዕ ማለት እዩ። ኦኬ፣ ሎው ኢ፣ ሮጋድ ኢ፣ ታሕተዋይ ኢ ማለት እዩ። ኦኬ፣ ኣብ ጊታር ድማ ኣይናይ ትኸውን ኣላ? እዚኣ ትኸውን ኣላ። ኣይ ሆፕ ትርድኡኒ። እዚኣ ሻድሸይቲ፣ ሻድሻይ ስልኪ፣ እዚኣ ኢ ትበሃል ማለት እዩ። ከመይ ትፀሓፍ? ኣፀሓሕፋ ከምዚኣ ትፀሓፍ ማለት እዩ። ኦኬ፣ ብድሕሪ ኢ መን ኣለና? ኤፍ ኣለና። ኤፍ ከዓ ልክዕ ሰለስተ መስመር ዘለዎ ኮይኑ፣ ግን ኣብታ መስመር እቲኣ፣ ምሽ ኣብ ትሕታ መስመር ዘይኮነስ ኣብታ መስመር እቲኣ ይሰኣል። እዚ ፊደል እዚ ኤፍ ይበሃል። ኤፍ ድማ ኣብ ጊታር ኣበይ ኣሎ? እዚ ሎው ኤፍ፣ ሮጊድ ኤፍ ኢልና ክንፅውዖ ንኽእል ኢና። ኣብዚ ንህለ። እዚ ሻድሻይ ስልኪ ቀዳማይ ፍሬት ማለት እዩ። ኤፍ። ኦኬ፣ ንቐፅል፣ ከምኡ እናበልና ንቐፅል። እዛ ትሪእዋ ዘለኹም ፊደል ድማ ክልተ መስመር ዘለዋ፣ ኣብ ትሕቲ እዘን ክልተ መስመር ድማ ትፀሓፍ፣ ጂ ተባሂላ ትፅዋዕ። ኦኬ፣ ኣብ ትሕቲ እዘን ክልተ መስመር ትፀሓፍ፣ ጂ ተባሂላ ትፅዋዕ እዛ ፊደል እዚኣ። ኣብ ጊታር ኣበይ ንረኽባ? እዛ ጂ፣ ሮጋድ ጂ፣ ሎው ጂ ትበሃል ማለት እዩ። ኣብዚ ንረኽባ። ኦኬ፣ ሻድሻይ ስልኪ ሳልሳይ ፍሬት ጂ። ኦኬ፣ ንቐፅል። ብድሕሪ ጂ መን ኣለና? ኤ ኣለና። ኤ ብክልተ መስመራት ዝቆመ ኮይኑ፣ ኣብ ትሕቲ እዘን ክልተ፣ ካብዘን ክልተ መስመራት ኣብታ ቀዳመይቲ መስመር ድማ ትፅሓፍ እታ ፊደል ኤ ትበሃል ማለት እዩ። እዚኣ እውን ሎው ኤ ወይ ሮጋድ ኤ ተባሂላ ትፅዋዕ ማለት እዩ። ታሕተዋይ ኤ። እዚኣ ንህለትኩም ኣብ ጊታር ኣብዚ ንረኽባ። ሓምሻይ ስልኪ። ኦኬ፣ ሎው ኤ። ብድሕሪ ኤ ናብ ቢ ንቕፅል ማለት እዩ። እናቐጠና ንኸይድ ኣለና። ሕጂ ትሪእዎ ኣለኹም፣ ከም ስካላ ስካላ እናደየብና ክትከይድ ከለኻ፣ ላዕሊ ክትድይብ ከለኻ ሙዚቃ እናቐጠንካ ትኸይድ፣ እቲ ድምፂ ማለት እዩ ይቐጥን። ቢ በፂሕና ኣለና። ቢ ሓንቲ መስመር ኣላ። እዛ ሓንቲ መስመር ድማ ኣብ ትሕቲኣ ድማ እዛ ፊደል እዚኣ ክትፅሓፍ እንከላ ቢ ትበሃል እዚኣ። ኦኬ፣ እዛ ፊደል እዚኣ ቢ ተባሂላ ትፅዋዕ፣ ወይ ሎው ቢ፣ ሮጋድ ቢ፣ ታሕተዋይ ቢ። ኦኬ፣ ቢ ኣብዚ ንረኽቦ ሙዚቃ ኣብ ጊታር ሓምሻይ ስልኪ ካልኣይ ፍሬት፣ ቀዳማይ ፍሬት ካልኣይ ፍሬት ምሻሎ፣ እዚኣ ቢ ትበሃል። ኦኬ፣ ንቐፅል። ብድሕሪ ቢ ሲ ንመፅእ። እዚ ሲ፣ ኦኬ፣ ሲ ድማ ሓንቲ መስመር ኣላታ ማለት እዩ። ሓንቲ መስመር ኮይና ኣብታ ሓንቲ መስመር እቲኣ ድማ ነታ ፊደል ንፅሕፋ ማለት እዩ። ነዛ ትሪእዋ ዘለኹም ሲ ተባሂላ ትፅዋዕ እዛ ኖታ እዚኣ፣ እዛ ፊደል እዚኣ። ሲ ድማ ኣብ ጊታር ኣብዚ ንህለትካ፣ ኣብዚ ንህለትኪ ሲ ትበሃል እዚኣ። ኦኬ፣ ሲ፣ ሚድል ሲ ኢልና እውን ክንፅውዓ ንኽእል ኢና። ሲ፣ ማእከላይ ሲ። ድሕሪ ሲ ዲ ንኸይድ ማለት እዩ። ዲ ድማ ኣብዞም ሓሙሽተ መስመራት ምሻ ኣሎ፣ ኣብ ትሕቲኦም ክትፀሓፍ ማለት እዩ። እዚኣ ዲ ትበሃል። ከምዚኣ ተሪኢኹም ዲ ትበሃል እዛ ኖታ እዚኣ። ዲ ድማ ኣበይ ኣላ? ኣብ ጊታር ኣብ ራብዓይ ስልኪ። እዚኣ ዲ ትበሃል። ኦኬ፣ ንቐፅል። ድሕሪ ዲ ሓንቲ ስካላ ምስ ደየብና ማለት እዩ፣ ኢ ንረክብ። ኢ ድማ ኣብቲ ቀዳማይ መስመር፣ ቀዳማይ ብምንታይ ንቆፅር ኣለኩም? ኣብ ሙዚቃ በዚ ታሕቲ ኢና ንቆፅር። ቀዳማይ መስመር፣ ኣብታ ቀዳመይቲ መስመር ትፀሓፍ ኖታ ድማ እዚኣ፣ ከምዚኣ ተሪኢኹም፣ እዚኣ ኢ ትበሃል። ኢ ኣበይ ኣላ? ኣብ ራብዓይ ኣውታር፣ ኣብ ራብዓይ ስልኪ ስትሪንግ፣ ክንደይ ፍሬት? ኣብዚ ካልኣይ ፍሬት። ኦኬ፣ ራብዓይ ኣውታር ካልኣይ ፍሬት፣ ራብዓይ ስትሪንግ ካልኣይ ፍሬት፣ ኢ ንረኽቦ ማለት እዩ። ድሕሪ ኢ ኤፍ ኣለና። ኤፍ ኣብ ቀዳማይ ስፔስ፣ ቀዳማይ ክፍቲ ቦታ ይፅሓፍ። እዚ ፊደል እዚ ኤፍ ይበሃል። ኦኬ፣ ኤፍ ኣብ ጊታር ኣበይ ንረኽቦ? ከምዚኣ ተሪኢኹማ ማለት እዩ። እዚኣ ኤፍ እዚኣ ኣብዚኣ ንረኽባ። ራብዓይ ስልኪ ሳልሳይ ፍሬት። እዚ ራብዓይ ስልኪ ምሽ ቀዳማይ፣ ካልኣይ፣ ሳልሳይ ፍሬት። ኤፍ እንታይ ይበሃል? ኤፍ። ብድሕሪ ኤፍ ጂ ንኸይድ ማለት እዩ። ጂ ድማ ኣብ ክንደይ? ቀዳማይ፣ ካልኣይ፣ ኣብ ካልኣይ ላይን፣ ኣብ ካልኣይ መስመር፣ ኣብ ካልኣይ መስመር ዝተፃሕፈ ተሪኢኹሞ፣ እዚ ኖታ እዚ ጂ ተባሂሉ ይፅዋዕ። ጂ ድማ ኣብ ጊታር ኣብ ሳልሳይ ንህለኩም፣ ኣብዚ ኣብ ሳልሳይ መስመር። ኦኬ፣ እዚ ዓይነት ጂ እዚ ኣብ ሳልሳይ መስመር ይፅሓፍ። ኣብ ካልኣይ መስመር ዘሎ ጂ ኣብ ጊታር ኣብ ሳልሳይ ስትሪንግ ከድና ንሃርሞ፣ ኣብኡ ንረኽቦ። ኦኬ፣ ጂ በፂሕና ኣለና። ሓቀይ ዶ? ብዙሓት ካልኦት ጂ ኣለዉ። እዚ ዓይነት ጂ ግን ኣብዚ ክገልፆ ፅናሕኩ ይርከብ። ብዙሓት ጂ ኣለዉ ክብለኩም ከለኹ፣ ገሊኦም ረጎድቲ ጂ፣ ገሊኦም ቀጠንቲ ጂ። The same ቃና ከለዎም ግን ይረጉድ ይቐጥን ጥራይ። ሕጂ ሓ ንቐፅል። ጂ እናበና ኤ ብድሕሪኡ። ኤ ከዓ ኣብ ካልኣይ ክፍቲ ቦታ ይርከብ። ኣብ ካልኣይ ስፔስ፣ ቀዳማይ፣ ካልኣይ። እዚ ኤ እዚ፣ እዚ ዓይነት ኤ እዚ ኣበይ ንረኽቦ? ጊታር ኣበይ ንረኽቦ? ኣብዚ ንረኽቦ። ሳልሳይ ስትሪንግ ካልኣይ ፍሬት፣ ቀዳማይ፣ ካልኣይ። ሳልሳይ ስትሪንግ ካልኣይ ፍሬት ኤ ተባሂሉ ይፅዋዕ። ከምዚ ድማ ይፅሓፍ ማለት እዩ። ብድሕሪ ኤ ድማ ናበይ ንቐፅል? ቢ። ቢ ድማ ሓደ፣ ክልተ፣ ሰለስተ፣ ኣብ ሳልሳይ መስመር ይፅሓፍ ማለት እዩ። ሳልሳይ ላይን። እዚ ዓይነት ቢ እዚ ድማ ኣብ ጊታር ኣበይ ንረኽቦ? ኣብዚ ንረኽቦ። ኦኬ፣ ቢ። ኦራይት፣ ተራዲና። ብድሕሪ ቢ ናበይ ንቐፅል? ሲ። ሲ ሓደ፣ ክልተ፣ ሰለስተ፣ ሳልሳይ ስፔስ፣ ኣብ ሳልሳይ ክፍቲ ቦታ ይርከብ ማለት እዩ። እዚ ሲ እዚ፣ እዚ ዓይነት ሲ እዚ ኣብ ጊታር ኣበይ ይርከብ? ኣብዚ ይርከብ። ካልኣይ ስትሪንግ ቀዳማይ ፍሬት፣ ካልኣይ ስትሪንግ ቀዳማይ ፍሬት ሲ ተባሂሉ ይፅዋዕ። ከምዚ ድማ ይፅሓፍ። ብድሕሪ ሲ መን ኣለና? ዲ ኣለና። ኦኬ፣ ዲ ድማ ሓደ፣ ክልተ፣ ሰለስተ፣ ኣርባዕተ፣ ኣብ ራብዓይ ላይን ይፅሓፍ ማለት እዩ። እዚ ኣብ ራብዓይ ላይን ዝፅሓፍ ዓይነት ዲ ኣብ ጊታር ኣበይ ንረኽቦ? ኣብዚ። ኦኬ፣ ካልኣይ ስትሪንግ ሳልሳይ ፍሬት ዲ። ንቐፅል። ብድሕሪ ዲ መን ኣለና? ኢ ኣለና። እዚ ኢ፣ እዚ ሃይ ኢ፣ ላዕለዋይ ኢ ወይ ቀጢን ኢ ዝበሃል ድማ ሓደ፣ ክልተ፣ ሰለስተ፣ ኣርባዕተ፣ ኣብ ራብዓይ ክፍቲ ቦታ፣ ኣብ ራብዓይ ስፔስ ይፅሓፍ ኮይኑ ኣብ ጊታር ኣብዚ ንረኽቦ። ትሪእዎ ኣለኹም? ቀጢን ድምፂ። ሓንቶይ ዝረኣናዮ ኢ ክንጅምር ከለና ትዝክሩ ዝኾንኩም፣ እዚ ዓይነት ኢ እዚ ረጒድ ኢ ወይ ድማ ሎው ኢ፣ ታሕተዋይ ኢ ዝበሃል ኣብዚ ኢልና ነርና ኣብ ሻድሻይ። ኦኬ፣ እዚ ቀጢን፣ ዝቐጠነ እኳ ይብሎ ነይረ። ሓን እዚ ቀጢን ኢ ከዓ፣ እዚ ሃይ ኢ ከዓ ኣብዚ ይርከብ። ኦኬ፣ ስለዚ ንቐፅል። ብድሕሪ ኢ ኤፍ። ኤፍ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ኣብ ሓምሻይ መስመር ዝፀሓፍ ዓይነት ኤፍ። እዚ ኤፍ እዚ ኣበይ ንረኽቦ? ኣብ ጊታር ኣብዚ ቀዳማይ ስልኪ ቀዳማይ ፍሬት F። ንቐጽል። ብድሕሪ F G ኣለና። እዚ ዓይነት G ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሓሙሽተ መስመር ቆጺርና ብድሕሪ ሓምሻይ መስመር ዘሎ ላዕሊ ማለት እዩ፣ ኣብ ልዕሊ እታ ሓምሻይ መስመር፣ ኖት ኣብታ ሓምሻይ መስመር ዘይኮነሲ ንዓ ሰጊርካ ዘላ፣ ኦኬ፣ ክፍቲ ቦታ ዓይነት ኣብኡ ዘሎ G። እዚ G ኣበይ ንረኽቦ? ኣብ ጊታር ኣብዚ ንረኽቦ። ቀዳማይ ስልኪ ሳልሳይ ፍሬት G። እዚ ከምዚኣ ተጻሒፋ ተሪኢኹም እዚኣ ከም ትሃርሙ G ትበሃል እዚኣ። ኦኬ፣ ኦኬ። ብድሕሪ G ናበይ ንቐጽል? A ኣለና። እዚ ዓይነት A ትሪእዎ ዘለኹም ድማ ኣብ ርእሲ እተን ሓሙሽተ ላይንስ ማለት እዩ፣ ንዐን ሰጊሩስ ሓደ ሓድሽ መስመር፣ ሌጀር ላይን፣ ሄልፒንግ ላይን ፈጢሩ ኣብታ ሄልፒንግ ላይን ማለት እዩ ኣብ ማእከላ እዩ ተጻሒፉ ዘሎ። እዚ እንታይ ይበሃል? A ተባሂሉ ይጽዋዕ። እዚ A ድማ፣ እዚ ዓይነት A እዚ ኣበይ ንረኽቦ? ጊታር ኣብዚ ንረኽቦ። ኦኬ፣ ቀዳማይ ስልኪ ኮይኑሲ ክንደይ ፍሬት? ሳልሳይ፣ ራብዓይ፣ ሓምሻይ፣ ሓምሻይ ፍሬት። ኦኬ፣ ሓምሻይ ፍሬት A። ዓንተወይ G ኢልና ነርና ኣብዚ፣ ሕጂ A ኣብዚ ንህላ። ኦኬ፣ ሆፕ ትርድኡኒ ትህልዉ። A። ድሕሪ A ምን ኣለና? B ኣለና። B ድማ ልክዕ እታ A ከላ እንታይ ደኣ ብልዕሊያ ኣብ ርእሲ እታ ላይን፣ ኣብታ ማእከል ናይታ ላይን ዘይኮነሲ ነታ ላይን ሓሊፉ ማለት እዩ። ኣብታ ላይን ብልዕሊኣ ኮፍ ይብል ማለት እዩ። ኣብ ማእከላ ዘይኮነስ ብልዕሊኣ። ኦኬ፣ እዚ ብትሕቲ ናይዛ ትሪእዋ ዘለኹም ኣብዚ ፊደል ብትሕቲኣ ሓንቲ ላይን ኣላታ። እዚኣ ከምዚኣ ዓይነት እንተሪኢኹማ እዚኣ B ትበሃል ማለት እያ። እዚኣ ዓይነት B ድማ ኣብ ጊታር ኣበይ ንረኽባ? A ኣብዚ ረኺብና ኔርና ዓንቶይ። B ድማ ኣበይ ኣሎ ማለት እዩ? ኣብዚ። ኦኬ፣ G ኢልና ኔርና ዓንቶይ ኣብዚ። A ብድሕሪ ኢልና፣ ሕጂ ድማ B። ሶሪ፣ ኣብዚ ማለት እየ። ኣብዚ B። ክንደይ ፍሬት ክኸውን ኣሎ? ቀዳማይ ስልኪ ኮይኑ ሳልሳይ፣ ራብዓይ፣ ሓምሻይ፣ ሻድሻይ፣ ሻውዓይ፣ ሻውዓይ ፍሬት። ኣብ ቀዳማይ ስልኪ ሻውዓይ ፍሬት እዚ ዓይነት B እዚ ንረኽቦ ማለት እዩ። ኦኬ፣ ብድሕሪ B መን ኣለና? C። እዚ ኸዓ ኣዝዩ ዳርጋ ቀጢን ማለት እዩ። እዚ C እዚ ቅጥን ዝበለ ቀጢን C ማለት እዩ። ክልተ መስመር ኣለዎ ብልዕሊኡ። ኣብዘን ክልተ መስመር ድማ እንተሪኢኹማ ኣብታ ላዕለወይቲ መስመር ተጻሒፉ ኣሎ እቲ ፊደል እቲ ማለት እዩ። ስለዚ ክልተ መስመር ኣብ ርእሲኣ ድማ እዚኣ ከምዚኣ ዓይነት ፊደል ተሪኢኹም ማለት እዩ። እዚኣ ኖታ እዚኣ ወይ እዛ ፊደል እዚኣ ኩላ እንታይ ትበሃል? C ተባሂላ ትጽዋዕ። እዚኣ ዓይነት C እዚኣ ድማ ኣበይ ከድና ንረኽባ? ኦኬ፣ C። C ክንደይ ፍሬት ክኸውን ኣሎ? ቀዳማይ ስልኪ ሓደ፣ ኦኬ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ፣ ሻውዓይ፣ ሻምናይ። ሻምናይ ፍሬት። እዚ ኣብ ቀዳማይ ስልኪ ሻምናይ ፍሬት። እዚ C፣ እዚ ዓይነት C ኣለና ማለት እዩ። ረዲኹምኒ? ቀጢን ዝኾነ C ማለት እዩ። እዚኦም መስሉ እቶም ሓፈሻዊ ፊደላት ማለት እዩ ኣብ ሙዚቃ። ተረዲኹምኒ? ሪኢኹም፣ ተሪኢኹም ኣብዚ ሕጂ ሸውዓተ ፊደላት እዮም እኮ እዚኦም። እንታይ ይገብሩ ኣለዉ ማለት እዩ? ይደጋገሙ ኣለዉ። E ኢልና ኣብዚ ጀሚርና ዓንቶ እዩ። እንደገና ኸዓ ሪኢኹም እዚ E። እዚ ቀዳማይ E ዝረኣናዮ ኣብዚ እቲ ረጒድ E ርኢና። ኦኬ? እዚ ዓይነት E። እዚ ርኢና። ኦኬ? ብድሕሪ E ሸሞንተ ተቖጺርና ካሊእ ረኣዩ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ ምስ ቆጸርና ሻምናይ ካልእ ሓድሽ E ይፍጠር ኣሎ። ዘ ሴም ቃና ንሱ ከሎ ግን እንታይ ይቐጥን ማለት እዩ? ኦክቴቭ ሻምናይ ንላዕሊ ደይቡ ማለት እዩ። እቲ E፣ እዚ E ድማ ሚድል E ክንብሎ ንኽእል እዩ፣ ይከኣል እዩ። ልክዕ ድማ ከምቲ ዓንቶይ ዝነገርኩኹም ኣብ ይርከብ ኣብ ራብዓይ ስልኪ ኮይኑ ካልኣይ ፍሬት እዚ ማለት እዩ። እዚ E ሚድል E ርኢኹሞ? ሎው E ርኢና፣ ሚድል E ርኢና፣ ካልእ ዓይነት E ድማ ኣብዚ ርኢና። እዚ ኸዓ ሃይ E ይበሃል ማለት እዩ። እዚ E ድማ ኣበይ ርኢና? ኣበይ ረኺብና? ኣብ ጊታር ኣብዚ ርኢኩም። ኦኬ፣ ስለዚ ሓደ E ዓይነት፣ ሓደ E ጥራይ ኣይኮነን ዘሎ። እቲ ቃና ንሱ ከሎ ግን ረጒድ E ኣሎ፣ ሎው E ዝበሃል ማለት እዩ። ሚድል E ኣሎ፣ ማእከላይ E፣ ሃይ E ኣሎ፣ ቀጢን E። እዚ E ጥራይ ዘይኮነ ኩሎም በዓል C ድማ ርኢኹሞ ትዝክሩ ተኾንኩም እዚ C ኣሎ ማለት እዩ። ሚድል C፣ ሃይ C ከም እናበለ ይቕፅል ማለት እዩ። ወይ ድማ ሎው C፣ ሚድል C፣ ሃይ C እናበለ ይኸይድ ማለት እዩ። ሕጂ እቶም ፊደላት ንሶም እዮም ሸውዓተ ክንሶም ይደጋገሙ። ሻምናይ ክትበፅሕ ከለኻ ልክዕ እሱ ዝጀመርካሉ ይድገም፣ ይቐጥን ማለት እዩ። ንላዕሊ ክትድይብ ከለኻ ወይ ንታሕቲ ይረጉድ ማለት እዩ። ኦኬ፣ ኣብ ርእሲ እዞም ሸውዓተ እዚኦም ግን ካልኦት ኣለዉ ኢለኩም። ኦኬ፣ ኣብቲ ናይ ምዕራባዊ ክንሓስብ ማለት እዩ። እሳቶም ከዓ ሻርፕ ኤንድ ፍላትስ ተባሂሎም ዝፅውዑ ማለት እዩ። እዚ ንኣብነት እዚ C እንተወሲድና፣ ሕጂ እዚ C እንተወሲድና፣ እዚ C እንተወሲድና፣ ነዛ C እዚኣ ኣብያ ኣላ? እዛ C እዚኣ ኣብዚኣ እንድያ ዘላ ሓቀይ? እዛ C እዚኣ ብፍርቂ ንቕድሚት እንተወሲኸ ማለት እንተደይበ እንተቕጢነዮ እንታይ ይበሃል? C ሻርፕ ይበሃል። ሓንቲ ፍሬት ካብታ ዘለኹዋ ምስ ዝኸይድ ንቕድሚት C ሻርፕ ይበሃል ማለት እዩ። ኦኬ፣ C ሻርፕ። እዚኦም እቶም ተወሰኽቲ ኣብ መንጎ ዘሎ ድምፅታት እየ ዝነግረኩም ዘለኹ ሕጂ። C ሻርፕ። C ሻርፕ ድማ ከመይ ጌርና ክንፅሕፎ ይከኣል? ከምዚ ጌርና እቲ ሻርፕ እዚ ሃሽታግ ድዩ ዝበሃል? ኦኬ፣ እዚ እዛ ኣርባዕተ ክሳይ ማለት እያ። እዛ ከምዚኣ ዓይነት ምልክት ማለት እዩ፣ ናይ ሃሽታግ ምልክት ማለት እያ። እዚኣ ሻርፕ ተባሂላ ትፅዋዕ ማለት እያ። ሕጂ ከምዚኣ ትፅሓፍ ማለት እያ፣ C ሻርፕ። ኦኬ፣ ተራዲና? C ሻርፕ ብፍርቂ ክውስኽ እንከሎ ማለት እዩ። C ሻርፕ ኣበይ ይርከብ? C እዚ ተኮይኑ C፣ C ሻርፕ ድማ ብፍርቂ ኣብዚ ትውስኽ C ሻርፕ። ኦኬ፣ ፍላት ዝበሃል ከዓ ኣሎ ማለት እዩ። ካብቲ ዘለኻዮ ንኣብነት እዚ C ተኮይኑ ብፍርቂ ክትጎድል እንከለኻ ሓደ ፍሬት ንድሕሪት ክትምለስ እንከለኻ ማለት እዩ። እዚ ፍላት ይበሃል ማለት እዩ። C ፍላት ክትብል ትኽእል። D ይኸውን ኣሎ ብኻልእ ኣዘራርባ። C ተልና ሕጂ ብፍርቂ ምስ ጎደልካ C ፍላት። ኦኬ፣ C ፍላት ንኣብነት እየ ዝብለኩም ዘለኹ እዚ ሕጂ። C ፍላት፣ ፍላት ድማ ከመይ ይፅሓፍ? ከምዚኣ ትፅሓፍ። እዛ B ትመስል ማለት እዩ ናይ እንግሊሽ። ከምዚኣ ኢልኩም ትፅሕፋ ከለኹም እዚኣ ሕጂ ብቕድሚታ ብዛ C እዚኣ እንተላታ እዚኣ ምልክት ክትህልዋ ከላ C ፍላት ትበሃል ማለት እያ። እዚኣ C ተኮይና ብፍርቂ ጉደል ጎዲልካ ናብ ዝምፃእ C ፍላት፣ ሓደ ስቴፕ፣ ሓደ ፍርቂ ድምፂ ማለት እዩ። ሃፍ ቶን፣ ሃፍ ስቴፕ ንድሕሪት ክትምለስ እንከለኻ ሓደ ፍሬት ማለት እዩ። እዚ ሰዓት እዚ እንታይ ይኸውን? C ፍላት ይኸውን ማለት እዩ። ብኻልእ ኣዘራርባ እንታይ ሓሲብኩም? እዚ C ፍላት እዚ መን ይኸውን ኣሎ? ራይዎ፣ B ይኸውን ኣሎ ኣብ ሰዓት እዚ። ኢንሃርሞኒክ ወይ ኢንሃርሞኒክስ ዝበሃል ኣሎ ኣብ ሙዚቃ። ከምዚ ልክዕ ኣብ ቁፅሪ ኮሚዩቴቲቭ ፕሮፐርቲ ዝበሃል ማለት እዩ። ማለት A plus B, A plus B is equals to B plus A, right? Okay? ወይ ድማ X times Y is equals to Y times X። እዚ ኣብ ኣልጀብራ እንተሪእናዮ ማለት እዩ። ኮሚዩቴቲቭ ፕሮፐርቲ ማለት እቲ ናምበርስ ኦርደር ናቶም ተለዊጥና the same ንሱ እዩ። ክልተ ተደምሮ ሰለስተ፣ ክልተ A ተኮይኑ፣ B ድማ ሰለስተ ተኮይኑ፣ ክልተ ተደምሮ ሰለስተ ይኸውን ሰለስተ ተደምሮ ክልተ። ሓቀይ እንደ እቲ መልሲ ሓሙሽተ እዩ ዝመፅእ። ክልተ ተደምሮ ሰለስተ ሲ ምስ መን ማዕረ እዩ? ተጋማጢልካ ምስ ሰለስተ ተደምሮ ክልተ is equals to five። ወይ ድማ ከምዚ ብምርባሕ እንተሓሲብና ድማ ንሱ ማለት እዩ፣ X times Y is equals to Y times X። እቲ ኦርደር ተለዊጥናዮ። ኣብነት ሰለስተ X ተሓሲብናያ፣ Y ድማ ሓሙሽተ እንተሓሲብናያ ሲ፣ ሰለስተ ዝረብሖ ብሓሙሽተ is equals to ክንደይ? Five times three። እቶም ቁፅሪ ጥራይ ገላቢጠዮም ኣለኹ። Three times five is equals to five times three። እቲ መልሲ ንሱ እዩ። 15፣ 15 እዩ ክመፅእ። ኦኬ? ልክዕ ኣብ ሙዚቃ ከዓ ከምኡ ማለት እዩ። ከምዚ ኮሚዩቴቲቭ ፕሮፐርቲ ዝበሃል ኣብ ኣልጀብራ ዘሎ the same to order ገላቢጥካዮም እቲ መልሲ ንሱ ዝመፅእ ኣብ ናይዚ ኣዲሽን ኤንድ ማልቲፕሊኬሽን ማለት እዩ። ምድማር ምጉዳል ልክዕ ከዓ ኣብ ሙዚቃ ከዓ ከምኡ ማለት እዩ። ኢንሃርሞኒክስ ዝበሃል ኣሎ። ብኸምኡ ዓይነት ዝጥምቶ ኣነ። So C እንተወሲድናያ እዚ C ብፍርቂ ነዚ C፣ ነዚ ዘሎ ካልኣይ ስትሪንግ ቀዳማይ ፍሬት ብፍርቂ ምስ ወሰኽክዎ C፣ C ሻርፕ እዩ ክኸውን። ሓቀይ? C ሻርፕ። ካብ C ጀሚረ ንቕድሚት ምስ ከድኩ C ሻርፕ እየ ክረክብ። ካብ D ተበጊሰ ካብዚ D C ሻርፕ ምስ በልኩ D ኣሎ። ካብዚ D ግን ሽዑ ብፍርቂ ንድሕሪት ተተመሊሰ መን ኣሎ? D ፍላት። ወይ ድማ ሲ ሻርፕ። እቲ ካበይ ይብገስ ኣለኹ እዩ ደኣ እምበር ድውስኖ። ስለዚ ሲ ኢልካ ንቕድሚት ክትከይድ ከለኻ ሲ ሻርፕ ኣሎ። ካብ ዲ ተበጊስካ ንድሕሪት ክትከይድ እንከለኻ ብፍርቂ እየ ዝዛረብ ኣለኹ፣ ዲ ፍላት ኣሎ። ኣብዚ ሰዓት እዚ ግን ሲ ሻርፕን ዲ ፍላትን ንሱ እዚ ትሪእዎ ዘለኹም ሓደ ቃና እዩ፣ ሓደ ቶን ንሱ እዩ ዝኸውን ዘሎ። ክልተ ዝተፈላለየ ኣሽማት ዳ እምበር ዘለዎ እንታይ እዩ እቲ ቃና ባዕሉ ንሱ እዩ። ስለዚ ሲ ሻርፕን ዲ ፍላትን the same ይመጽእ ኣሎ። ሓደ ቃና ክንሱ ክልተ ኣሽማት ዘለዎ። ኤንሃርሞኒክ ወይ ድማ ኤንሃርሞኒክ ተባሂሉ ይጽዋዕ ማለት እዩ። ኣብ ናይ ሚውዚክ ቲዮሪ፣ ኣብ ናይ ሙዚቃ ክለሰ ሓሳብ፣ ናይ ሙዚቃ ሕጊ ዘይኮነስ ክለሰ ሓሳብ። ሕጊ ናይ ሙዚቃ ኣሎ ኢለ ኣይኣምንን እየ፣ ምኽንያቱ ሕጊ ካልእ እዩ፣ ክለሰ ሓሳብ ካልእ እዩ። ሕጊ ናይ ግድን ክትግበር ዘለዎ ግበር ኣይትግበር እዩ፣ ክለሰ ሓሳብ ከኣ ብምርጫኻ ትጥቀመሉ ቲዮሪ እዩ ዘለና ኣብ ሙዚቃ፣ ሕጊ ዘይኮነስ ቲዮሪ። እዚ ንውሕ ዝበለ ኣርእስቲ ክኸውን ስለ ዝኽእል ኣብዚ ክሕጽሮ ክፍትን እየ። ፍላት ብፍርቂ ክትጎድል እንከለኻ፣ ካብቲ ዘለኻዮ ድምፂ ተበጊስካ ብፍርቂ ክትጎድል እንከለኻ ፍላት እዚ ምልክት እዚ ይህልዎ ማለት እዩ። ሻርፕ ድማ ካብቲ ዘለኻዮ ቶን ብፍርቂ ክትውስኽ ንላዕሊ ክትቀጥን እንከለኻ፣ ክትድይብ እንከለኻ፣ እዚ ሃሽታግ ምልክት ከምቲ ዓንቶ ይፀሓፍኳ ትህልዋ ማለት እዩ። እምበኣር ብዛዕባ እቲ ህርመታት ክንሓስብ እንተኾይና ድማ እዚ ከምዚ ከቢብ ዓይነት እንተሪኢኹም እዚ ሆል ኖት ተባሂሉ ይፅዋዕ። እንታይ ይበሃል? ሆል ኖት። ኦኬ፣ ሆል ኖት፣ ሆል ኖት፣ ሆል ኖት። ኦኬ፣ ሆል ኖት ተባሂሉ ይፅዋዕ። እዚ ማለት ኣርባዕተ ህርመት ይህልዎ ማለት እዩ። ኣበየናይ ግዜ ግን? ኣብዚ ሰዓት እዚ 4/4 ዝበሃል ታይም ሲግኔቸር ኣብዚ ቅድሚት እዚ ድሕሪ እዚኣ ጂ ክለፍ ትበሃል ማለት እዩ። ምስ ንርኢ 4/4 እዛ ላዕለወይቲ ኣርባዕተ እንታይ ተመልክተልና? ኣርባዕተ ህርመት ከም ዘለዎ እዚ ከቢድ እዚ፣ እዚ ሆል ኖት ዝበሃል ዘለስ ኣርባዕተ ህርመት ኣለዎ ማለት ሲ። ኢ እንተርኢና ሕጂ እዚ ነዛ ኢ እዚኣ ሲ ከመይ ጌርና ንሃርማ ማለት እዩ? ብከምዚ ዓይነት in the form of like this። ኦኬ፣ ብከምዚ ዓይነት ምስ ዝፀሓፍ ማለት እዩ። ሓደ፣ ክልተ፣ ሰለስተ፣ ኣርባዕተ ኢልና ንቆፅር፣ ሽዑ ጠጠው ንብል። ላ። ኦኬ፣ ንኣርባዕተ ንሕዞ ማለት እዩ። One, two, three, four, ፓም። ኦኬ፣ ስቶፕ ትገብር ድሕሪ ኣርባዕተ። ኣርባዕተ እዩ እቲ ናቱ ቫልዩ። ካልእ እንታይ ዝበሃል ኣለና? ልክዕ ንሳ ኮይና እዚኣ ሆል ኖት እንታይ ጥራይ ንውስኸላ? ከምዚ ጌርና ተወሲኽናላ ንላዕሊ ማለት እዩ። እዚኣ ትሪእዋ ዘለኹም ሕንፃፅ ተወሲኽናላ እንታይ ትኸውን? ሃቭ ኖት ትበሃል። ሆል ኖት ዝነበረ ሽማስ እንታይ ይኸውን? ሃቭ ኖት። ሃቭ እንታይ ማለት እዩ? ፍርቂ። ኦኬ፣ ስለዚ ባዕሉ እቲ ሽሙ እውን ይነግረና ኣሎ ክንደይ ህርመት ክትሓዝ ከም ዘለዎ። ሃቭ ኖት። ኦኬ፣ ሃቭ ኖት ማለት ዓንቶይ ኣርባዕተ ዝነበረስ ሕጂ ግን ብፍርቂ፣ ፍርቂ ግበሮ። ፍርቂ ናይ ኣርባዕተ ክንደይ? ክልተ። ስለዚ ኢ እንተርኢና ሕጂ ኢ እንተኮይኑ እዚ ብከምዚ ዓይነት እንተተፃሒፋ እዛ ኢ ወይ ዝኾነ ዓይነት ፊደል ካልእ ናይ ሙዚቃ ብከምዚ ዓይነት ምፅሓፍ፣ ንሕጂ ኢ ንውሰድ፣ ከመይ ጌርና ንቆፅር? ሓደ፣ ክልተ፣ ስቶፕ። ኦኬ፣ ላ። ኦኬ፣ ንክልተ ንሕዞ። ኦኬ፣ ዋን፣ ቱ፣ ስቶፕ። ኦኬ፣ ሃቭ ኖት። ካልእ እንታይ ዝበሃል ኣለና? ኳርተር ኖት ዝበሃል ኣለና። ኳርተር ኖት ድማ ልክዕ ንሱ ኮይኑ እንታይ ደኣ ክኸውን መሲልኩም? ነዚኣ ነጸልማ፣ ነዚኣ ነጸልማ እሞ እንታይ ትኸውን እዚኣ ሽዑ? ኳርተር ኖት ትኸውን ማለት እያ። ኳርተር ኖት፣ ኳርተር ኖት ትኸውን ማለት እዩ። ኦኬ፣ ኳርተር ኖት ባዕሉ እቲ ሽም ይሕብረና ኣሎ። ኳርተር ማለት ርብዒ ማለት እዩ። ርብዒ ናይቲ ኣርባዕተ፣ ርብዒ ናይቲ መጀመርታ ዝረኣናዮ ሆል ኖት ዝበሃል ርብዒ ናቱ ክንደይ እዩ? ሓደ ኣይኮነን ድዩ? ናይ ኣርባዕተ ርብዒ ሲ ሓደ እዩ። ስለዚ ነዚኣ ንክንደይ ንሕዛ? ንሓደ ንሕዛ። ህርመት ናይዚኣ ንሓደ። ከምዚኣ ዓይነት ኢ እንተሪኢኹም ወይ ከምዚኣ ዓይነት ዝኾነ ዓይነት ሲ ዲ እንተሪኢኹም፣ ንኣብነት ኢ ንውሰድ ሕጂ፣ ንሓንቲ ጥራይ ትሕዝዋ። ዋን፣ ስቶፕ። ኦኬ፣ ላ፣ ስቶፕ። ከመይ ንቆፅር? ካብዚ። ኦኬ፣ እዚኣ ኢደይ ትሪእዋ ዘለኹም፣ ካብዚኣ ላዕሊ ተበጊሰ ይኸይድ ንታሕቲ፣ ይምለስ ድማ ናብታ ዝነበርኩዋ። ሓደ ህርመት እዩ እዚ። ኦኬ፣ ላ። ኦኬ፣ ላ ጥራይ እንተኢለ ፍርቂ ህርመት እዩ እዚ። ኦኬ፣ ምስ ተመለስኩ ግን ሽዑ እንታይ ይኸውን? ሙሉእ ህርመት። ፍርቂ ንክትከይድ፣ ፍርቂ ድማ ናብቲ ዝነበርክያ ክትምለስ እንከለኻ ሓደ ህርመት ይበሃል። ላ። እምበኣር ከምዚ ጌርና ንቆጽር። ናይዚኣ ድማ ኳርተር ኖት ከምኣ ጌርና ንሕዛ ማለት እዩ እቲ ህርመታ። ኦኬ፣ ድሕሪ ኳርተር ኖት ልክዕ ንሱ ኮይኑ እንታይ ንውስኸላ ጥራይ መሲልኩም ነዚኣ? እዚኣ ጌርና ፍላግ እንተወሲኽናላ፣ እዚኣ ጌርና ባንዴራ ትመስል እንተወሲኽናላ እንታይ ትኸውን? ኤይትዝ ኖት ዝበሃል ህርመት ንረክብ ማለት እዩ። ኤይትዝ ኖት፣ ኤይትዝ ኖት። ኦኬ፣ ኤይትዝ ኖት። ኤይትዝ ኖት ማለት ድማ እቲ ሽም ባዕሉ ይሕብረና ኣሎ። ብትግርኛ ኤይትዝ እንታይ ዝኾን ዘላ? ስምኒት ድዩ ዝበሃል? ስምኒት ይበሃል። ኦኬ፣ ሓደ ስምኒት፣ ሓደ ስምኒት ናይ ኣርባዕተ ክንደይ ዝኸውን ዘሎ? ኦኬ፣ ፍርቂ ይኸውን ኣሎ። ኦራይት፣ እዚ ማለት ነዚኣ ፍርቂ ኢና ንሕዛ። ንኣብነት ኢ ብከምዚ ዓይነት ምስ ዝፀሓፍ ከመይ ጌርና ንሕዛ ነዛ ኢ እዚኣ መሲልኩም? ከመይ ጌርና ንቆፅር? ላ፣ ስቶፕ። ኦኬ፣ ዋን፣ ቱ፣ ትሪ፣ ፎር እናበልና ካብ ላዕሊ ጀሚርና ናብ ታሕቲ፣ እንደገና ድማ ንላዕሊ ምሽ ንቆፅር ኣለኩም። ንክትከይድ ፍርቂ፣ ንክትድይብ ድማ ፍርቂ። ሙሉእ ሽዑ ይኸውን ምሽ? ስለዚ ፍርቂ እያ ጥራይ ናይዚኣ ከምዚኣ ዓይነት ኤይትዝ ኖት ላ ጥራይ ትኸውን ኣላ። ኦኬ፣ ዋን፣ ቱ፣ ትሪ፣ ፎር፣ ላ። ተወዲኣ ኣላ። ኦኬ፣ ላ፣ ላ፣ ኦኬ፣ ዋን፣ ቱ፣ ትሪ፣ ፎር፣ ላ። ኦኬ፣ ፍርቂ እዩ ህርመታ ማለት እዩ። ሕጂ ንበይና ኣይክርዳእኩም ንኸውን፣ ግን ብሓንሳእ ኣብ ኖታ ተደሚሩ ክመጽእ ከሎ፣ ብሓንሳእ ምስ ካልእ ኣሕዋታ ክትመጽእ እንከላ ግን እቲ ናታ ክስታይ ብንጹር ይበርሃልኩም እዩ። ኦኬ፣ ፍርቂ ንሕዛ ነዚኣ። ኤይትዝ ኖት፣ ፍርቂ። እንደገና ካልእ ነዛ ኤይትዝ ኖት ድማ፣ ነዛ ኤይትዝ ኖት ሓንቲ ኣብዚኣ መስመር እንተወሲኽናላ ከምዚ ጌርና ሲክስቲንዝ ኖት ዝበሃል ኣሎ። እዚ ሲክስቲንዝ ኖት ሕጂ ሓፈሻዊ ጥራይ ሓዝዎ፣ ምክንያቱ ናቱ ዝኸኣለ ክስታይ ከይሰፍሕ እቲ ርእሲ። ሲክስቲንዝ ኖት ይበሃል። ሲክስቲንዝ ኖት፣ ሲክስቲንዝ ኖት። ኦኬ፣ ሲክስቲንዝ ኖት ድማ እዚ ፍርቂ ናይቲ ፍርቂ ዓንተወይ ዝረኣናዮ፣ ፍርቂ ናይ ኤይትዝ ኖት ቫልዩ ይህልዎ ማለት እዩ። ኦኬ፣ ፍርቂ ናቱ ይህልዎ ማለት እዩ። ከም ኣብነት፣ ሓጻር ኣብነት ማለት እዩ እንተወሲደ፣ ኣብዚኣ ጂ ክለፍ ገይረ ማለት እዩ ኣለኹ። ጂ ክለፍ ምልክት፣ ጂ ክለፍ ሳይን፣ ትረብል ክለፍ ናይ ጊታር ክንጽሕፍ ከለና ንጥቀመሉ፣ ካልኦት መሳርሒታት እውን። ኦኬ፣ ፎር ፎርዝ ድማ ኣብዚ ገይረ ኣለኹ። ታይም ሲግኔቸር ይበሃል። እዚ ታይም ግዜ ማለት እዩ። ሲግኔቸር ማለት ድማ ምልክት ማለት እዩ። ኣይኮነን? ሳይን ዝህበና ማለት እዩ። ኣብ ሰዓት እዚ ንሱ እዩ እቲ ናቱ ሓሳብ። ሓደ ሳይን ይህበና ኣሎ። እቲ ሳይን እቲ ድማ እንታይ እዩ? እዚ ላዕሊ ኣርባዕተ እዚ እንታይ ይሕብረና? ኣብ ውሽጢ ሓደ ማይ ቤት፣ ኣብ ውሽጢ ሓደ ሜጀር ኣርባዕተ ህርመት ኣሎ ይሕብረና ማለት እዩ። ሜጀር ዝብል ዘለኹ ሲ ሜጀር፣ ዲ ሜጀር ዝበሃል ናይ መፋትሕ ኣሽማት ኣይኮንኩን፣ ወይ ናይ ስኬልስ ኣይኮንኩን ዝዛረብ ዘለኹ። እዚ እሱ ካልእ ኣርእስቲ እዩ። ማይ ቤት ማለት እየ ዝዛረብ ዘለኹ እዚ ሕጂ። መስመር ምሽ ትርኢ ኣለኹም ኣብዚ፣ ብመስመር ገይረስ ከም ዝፈላለዮም ኣለኹ በብግሩፕ። ሓቀይ? እዚ መስመር እዚ ባር ይበሃል። ባር። ቀዳማይ ባር፣ ካልኣይ ባር፣ ሳልሳይ ባር እናበልኩ ይኸይድ። ኣብ ውሽጢ እቲ ባር ዘሎ ክፍቲ ቦታ፣ እቲ ቦታ እቲ ግን እዚ ማይ ቤት እዚ ሜጀር ይበሃል ማለት እዩ። ኦኬ? ሜጀር። ቀዳማይ ሜጀር፣ ካልኣይ ሜጀር፣ ሳልሳይ ሜጀር፣ ራብዓይ ሜጀር። ተራዲና? ስለዚ ኣብ ውሽጢ ሓደ ሜጀር ሲ ኣርባዕተ ህርመት ኣሎ ትሕብረንላ እዚኣ ማለት እዩ፣ እዛ ላዕለወይቲ። ሽዱሽተ ኔራ ተትኸውን ኣብ ውሽጢ ሓደ ማይ ቤት ሽዱሽተ ህርመት ኣሎ ትብለና። ከምዚ ሓደ፣ ክልተ፣ ሽዱሽተ ማለት ሲ ዋን፣ ቱ፣ ትሪ፣ ፎር፣ ፋይቭ፣ ሲክስ ማለት እዩ። ኣርባዕተ ተልና ኸ ኣርባዕተ፣ ዋን፣ ቱ፣ ትሪ፣ ዋን፣ ቱ፣ ትሪ፣ ፎር ንኣብነት ማለት እዩ። ኦኬ? እዚ እዛ ካልኣይቲ ኣርባዕተ ታሕቲ ዘላ ድማ እንታይ ትሕብረኒ እንተኢልኩምኒ ድማ፣ ሆል ኖት ኣብ ሰዓት እዚ ዋግኡ ናቱ ኣርባዕተ እዩ ትሕብረኒላ ማለት እዩ። ማለት ከምዚ ገይረ እየ ዝፃወታ ብጊታር ተኾይነ ንኣብነት ዋን፣ ቱ፣ ትሪ፣ ፎር፣ ስቶፕ ወዲኦ ኣለኹ። ኦኬ? ላ፣ ዋን፣ ቱ፣ ትሪ፣ ፎር። ኣርባዕተ ዋጋ ኣብዚ ሰዓት እዚ እዛ ሆል ኖት እዚኣ ይብለኒ ኣሎ። ክልተ ነይራ ተትኸውን እዚኣ፣ ንኣብነት ክልተ ክልተ ዝበሃል ኣሎ፣ ቱ ቱ ዝበሃል ታይም ሲግኔቸር ኣሎ። እዚ ካት ታይም፣ ሃፍ ታይም ዝበሃል ማለት እዩ። ቱ ቱ ነይሩ ተትኸውን እዛ ታሕቲ ክልተ እንታይ መሓበረትን ነይራ? እዚ ሆል ኖት እዚ እንታይ እዩ? ንክልተ እዩ ዝተሓዝ ኢላ መሓበረትን ነይራ። ስለዚ ኣርባዕተ ገይራ ይመሓዝክዎ። እንታይ ደኣ? ሓደ፣ ክልተ፣ ላ፣ ታ ኢለ መሓዝክዎ ነይረ። ረዲኩም ትፍልልዩ ሕጂ ኣርባዕተ ኣርባዕተ ማለት እንታይ ትርጉሙ? ኣይ ሆፕ ትርድኡ እንትህሉ። እዚ ሆል ኖት ኣርባዕተ እንድሕር ሃልይዎ ድማ ብቁፅሪ ተሓሲብና ናይቶም ካልኦት ኩሎም ዝተረፉ ክንረኽቦም ንኽእል ኢና፣ ክንደይ ዋግኦም ምዃኑ። ከምቲ ዓንተ እዩ ዝገለፅክዎ። ሃፍ ኖት ኣለና ኣብዚ ሕጂ። እዚ ሃፍ ኖት እዚ ክልተ ዋጋ ኣለዎ። ንክልተ ይተሓዝ። ላ፣ እዚ ካልኣይ ድማ ከምኡ። ላ፣ ንክልተ ይተሓዝ ማለት እዩ። ክልተ ተደመረ ክልተ ኣርባዕተ። ኣብዚ ድማ ኣርባዕተ ኳርተር ኖትስ ኣለውና። ኳርተር ኖት ድማ ክንደይ ዋግኡ? ሓደ ኳርተር ኖት ካብ ላዕሊ ጀሚርካ ካብዚ ወሪድካ ናብቲ ዝነበርካዮ ድማ ክትምለስ እንከለኻ ሓደ ሙሉእ ህርመት ይኸውን ኣሎ። ታ። ኦኬ፣ ንክትከይድ ፍርቂ፣ ንክትምለስ ድማ ፍርቂ፣ ብምሉእ ክንደይ ይኸውን? ታ። ሙሉእ ኳርተር ኖት ወይ ካብ ታሕቲ ተበጊስካ ናብቲ ዝነበርካዮ ታሕቲ ክትምለስ እንከለኻ ማለት እዩ። እዚ ንኣርባዕቲኦም ከንብቦም እንተኾይነ እዚኦም ኣርባዕተ ኳርተር ኖት ታ፣ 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 ታ። ኦልራይት፣ ዋን፣ ቱ፣ ስሪ፣ ፎር ኢለ የንብቦም ማለት እዩ። ብጊታር፣ ታ፣ ታ፣ ታ። ኦኬ፣ ላ፣ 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 ላ። ኦኬ፣ ኣብዚ ተሪእና እንታይ ኣለና? ክልተ ኳርተር ኖት፣ ክልተ ድማ ኤይትዝ ኖት፣ ክልተ ድማ፣ ኣርባዕተ ድማ ሲክስቲንዝ ኖት ኣለውና ማለት እዩ። ኦኬ፣ ነዚ ድማ ከመይ ገይረ ኣንብቦ? ታ፣ ታ፣ ናይዚኦም ክልተ ማለት እዩ። ኳርተር፣ ኳርተር፣ ታ፣ ታ፣ and then ኤይትዝ ኖት ከ? ታ፣ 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 ታ። ኣንቢበ ኣለኹ ማለት እዩ። ነዚኣ ኸ፣ እዛ ሲክስቲንዝ ኖት ተሪፋ ዘላ ከመይ ገይረ የላግባ ንዝብል ሕቶ ቅድሚ ናብኣ ምኻደይ ግን ነዚኣ ክገልጻ። ክልተ ኤይትዝ ኖት ኣለውና ኣብዚ። ኣላጊበዮም እየ ዘለኹ ደኣ እምበር ከምዚ እዮም እኮ ዘለዉ። ኦኬ? ክልተ ኤይትዝ ኖት። ነዞም ክልተ ኤይትዝ ኖት ግን ከምዚኣ ጌርና እንታይ ንገብሮም? ነላግቦም ማለት እዩ። ስለዚ ንክኸይድ ፍርቂ ታ፣ ንክምለስ ከ ፍርቂ ታ። ስለዚ ታ፣ ታ ኢለ የንብቦም። ሓደ ሙሉእ ይኸውን ማለት እዩ። ፍርቂ ተደመሮ ፍርቂ። ብድሕሪኡ ሲክስቲንዝ ኖት ኣለኒ። እዞም ሲክስቲንዝ ኖት ድማ ኣርባዕተ ሲክስቲንዝ ኖት ኣለውኒ። ሓደ ሲክስቲንዝ ኖት ዋግኡ ክንደይ እዩ? ዋን ፎር፣ ዋን ፎርዝ፣ ርብዒ እዩ ዋግኡ። ኦኬ፣ ሓደ ሲክስቲንዝ ኖት ናቱ ቫልዩ ክንደይ እዩ? ዋን ፎርዝ፣ ሓደ ርብዒ እዩ። ኦኬ፣ ሕጂ ግን ኣርባዕተ ሲክስቲንዝ ኖት ስለ ዘለውና ብድምር ናይ ኩሎም ክንደይ ይኾን ኣሎ? ተደሚርናዮም ሓደ ርብዒ ተደምሮ ሓደ ርብዒ ተደምሮ ሓደ ርብዒ ተደምሮ ሓደ ርብዒ። ብኻልእ ቁፅሪ ኣዘራርባ ሓደ ርብዒ ዝረብሖ ብኣርባዕተ እንተጌርና፣ እዚ ሲምፕሊፋይ ፎር ባይ ፎር እንተጌርና፣ ኣርባዕተ ብኣርባዕተ እንተፋኺስና እቲ መልሲ ሓደ ይመፅእ ማለት እዩ። ድምር ናይ ኩሎም ሓደ ይኸውን። ከመይ ጌርና ነንብቦም ንዝብል ሕቶ፣ ነዞም ክልተ እዚኦም መጀመርታ ንርኣዮም። እዞም ክልተ ንክኸይድ ታ፣ ታ ኢለ የንብቦም ማለት እዩ። ታ፣ ታ፣ ምኽንያቱ ርብዒ ተደመሮ ርብዒ ፍርቂ ስለ ዝኾነ። ካብዚኣ ላዕሊ ጀሚረ ንታሕቲ ክኸይድ ከለኹ ፍርቂ ዋጋ ኢለኩም ነይረ። ታ፣ ታ ንክኸይድ የንብባ ነዚኣ፣ ነዞም ክልተ ዝተረፉ ድማ ንክምለስ ታ፣ ታ ኢለ የንብቦም ማለት እዩ። ስለዚ ጠርኒፈ ታ፣ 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 ታ ኢለ የንብባ ማለት እዩ። ኦኬ፣ ኣርባዕተ ሲክስቲንዝ ኖት። ታ፣ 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 ታ። ሕጂ ንኩሎም ብሓደ ከንብቦም እንተኾይነ ማለት ጠርኒፈ ከመይ ይኸውን ማለት እዩ? ራእይዋ። ታ፣ ታ፣ ሶሪ። ታ፣ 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 ታ። ኦኬ? ሽዑ እዚኣ ረፒት ሳይን ኣላትኒ፣ ስቶፕ ክገብር ኣይነበረን። እንታይ እየ ክገብር? ባክ እየ ዝገብር። ምኤንጋን ማለት እዩ፣ ኢሚዲየትሊ ባክ ክገብር ማለት እዩ፣ ይምለስ ማለት እዩ። እዚ ምልክት እዚ ረፒት ሳይን ተመለስ ይብለኒ ኣሎ፣ ብዘይ ጠጠው። ከመይ ገይረ ማለት እዩ? ሕጂ ገብራ እዚኣ፣ ራእይዋ። ታ፣ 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 ስቶፕ። ኦኬ? ዳብል ባር ላይን ማለት እቲ ሙዚቃ ተወዲኡ ኣሎ ማለት እዩ። ተዓጹ። ሙዚቃ ክትውድእ ከለኻ ዳብል ባር ላይን፣ እዚ ክልተ መስመር ጌርካ ትዓጹ ማለት እዩ። እዚ ረፒት ሳይን ትብልዎ ድማ ቅድሚ ምዕጻውካ ሓንሳእ ትደግሞ ማለት እዩ። ሕጂ ነዚ ይመስል ብሓፈሻ እቲ ህርመት ማለት ብጊታር ኒዮ ተዝኾን ከሎ ልክዕ ንሱ ኢና ንሕዞ እኮ። E እንተትኸውን ንኣብነት ወይ ካልእ እቶም ቀማታትሲ ብከምዚ ዓይነት ክጸሓፉ ከለዉ እቲ ህርመታት በዚ ከምዚ ዓይነት መንገዲ ጌርና ንሃርሞም ማለት እዩ። ኦኬ? ሕራይ እምበኣር እዚኦም ብምልኦም ሕጂ ከም ሓንቲ ቃና ጌርና እንተሓሲብናዮም ብምልኦም E፣ እዛ ሎው E ጌርና እንተሓሲብናዮም ንኽርዳኣና ከመይ ጌርና ነንብቦ እምበር ብዝተፈላለዩ ቃናታት እዮም ክጸሓፉ ኣብ ሓንቲ ሙዚቃ ክትጽሕፍ እንከለኻ ወይ ከተንብብ ከለኻ። ንሕጂ ግን E ጌርና ንሕሰቦም ኩሎም፣ እቲ ህርመት ኣገዳሲ ስለ ዝኾነ ኣብዚ ሰዓት እዚ። ንኸይድ። One, two, three, four. ታ፣ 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 ታ። ኦኬ? ሽዑ ኸዓ ክደግማ ማለት እዩ። እዛ ረፒት ሳይን ስለ ዘላ። ኦኬ። ነዚ ይመስል ማለት እዩ እቲ ህርመት። ብርግጽ ኣስማት ኣለዎም፣ ተወሳኺ ማለት እዩ። ኣብዚ ክብለኩም ጽናሕኩ ናይቲ ክንዲ ክንሕዞም ከለና ማለት እዩ። ንኣብነት እዚ ሆል ኖት ካብ ሓደ ክሳብ ኣርባዕተ እየ ዝሕዞ። ኦኬ፣ ካብ ሓደ ክሳብ ኣርባዕተ ኢለኩም ማለት እዩ። እዚ ኸዓ ካብ ሓደ ክሳዕ ክልተ ዘሎ ህርመት ይሕዞ ማለት እዩ። እዚ ድማ ኳርተር ኖት ሓደ፣ ክልተ፣ ሰለስተ፣ ኣርባዕተ እየ ዝሕዞ ማለት እዩ። One, two, three, four፣ ኣርባዕተ ተጻሒፎም ስለ ዘለዉ ሕጂ በብሓንቲ። ኣብዚ ተመጺና ሓደ፣ ክልተ ኣለና። ናይዚ ኤይትዝ ኖት ድማ መበል ሳልሳይ ህርመት መጽእ ኣሎ ማለት እዩ። እዚ ሳልሳይ ህርመት ዳውን ቢት። ኦኬ፣ ካብ ላዕሊ ናብ ታሕቲ ክትከይድ እንከለኻ ዳውን ቢት ይበሃል ማለት እዩ። ሳልሳይ ህርመት ኣሎ። ስሪ ማለት እዩ። ኤንድ ኣፕ ቢት ድማ እዚ ኤንድ ተባሂሉ ይጽዋዕ ማለት እዩ። ኤንድ፣ ኦኬ፣ AN፣ ኣን፣ AN፣ ኤንድ ማለት እዩ። ኦኬ፣ AN፣ ሶሪ፣ ሕማቕ ገይረ ጽሒፈ ኣለኹ፣ ግን ኣብ ትርድዎ ትኾኑ። ያ፣ ሶ፣ ኤንድ፣ ኤንድ፣ AN ተሕጽሮ ቃላት። ኦኬ፣ ሶ፣ ስሪ፣ ምሻለ፣ ዋን፣ ቱ፣ ታ፣ ታ ኢልና ጽሒፍና። ዋን፣ ቱ፣ ስሪ፣ ኤንድ። ኦኬ፣ ዳውን ቢት ስሪ እዩ። ኤንድ ከኣ ኢለዮ ዘለኹ ኣፕ ቢት ክድይብ እንከለኹ ስለ ዝመጽእ ዘሎ ማለት እዩ። ኣብዚ ኤይትዝ ኖት ማለት እዩ። ከምዚ ጌርና ንጽሕፎ፣ ስሪ ኤንድ። ኣብዚ ሲክስቲንዝ ኖት ናቱ ኣጸሓሕፋ ከመይ ጌርና ንጽሕፎ፣ ኣብዚ ላዕሊ ዋላ ክገልጾ መታን ቦታ ስለ ዘይብለይ ኣብዚ። ኦኬ፣ ሰለስተ፣ ኣርባዕተ፣ ሲክስቲንዝ ኖት ከመይ ጌርና ንጽሕፎም፣ እቲ ስማት ናቱ ማለት እዩ። ዋን E ኤንድ ዳ፣ ዋን E ኤንድ ዳ፣ ዋን E ኤንድ ዳ ተባሂሎም ይጽውዑ ማለት እዩ። እዚ ማለት ንኽኸይድ ነዞም ዋን E ታታ፣ ዋን E፣ ኦኬ፣ ኣብ ዳውን ቢት ዋን E ኣለውኒ፣ ኣብ ኣፕ ቢት ድማ ንኽምለስ ከለኹ ድማ ኤንዳ ኣለውኒ። ስለዚ ታታ ታታ፣ ዋን E ኤንዳ። ኦኬ፣ ብጊታር ታታ ታታ። ኦኬ፣ E ኔሩ ተዝኾን ታታ ታታ፣ ታታ ታታ፣ ታታ ታታ። ኦኬ፣ ዋን E ኤንዳ። ስለዚ ነዚ ይመስል ብሕጽር ዝበለ ንሎማዓንቲ። የቐንየለይ። ኣብ ዝመጽእ ሓንቲ ቀላል ዝኾነት ሙዚቃ፣ ዓለም ለኻዊ ሙዚቃ ክትከውን ትኽእል፣ ዋላ ናይ ሃገርና ሙዚቃ ክትከውን ትኽእል ማለት እዩ። ሒዘ ክመጽእ ክፍትን እየ ከም ፍቓድ ኣምላኽ ማለት እዩ። ክሳብ ሽዑ ሰሰናዩ ንኹልና።